ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይ ሰዓት እዚ ዜናታት ሒዘ መጺአኩም ኣለኹ። መጀመርታ ግን ኣርእስታቱ። ዙላ ሜዲካል ስፔሻሊስት ኣገልግሎት ድሕሪ መስፍሑ ወግዓዊ ጽምብል ከም ዝተገብረሉ ተገሊጹ። ብውሕዱ 65 ሬሳታት ስደተኛታት ኣብ ጃምላዊ መቓብር ሊብያ ከም ዝተረኽቡ ሕቡራት ሃገራት ሓቢሩ። ቅልውላው እስራኤል ቃዛ ንዲፕሎማሲ ኣሜሪካ ይፍትኖ ከም ዘለውን ተሓቢሩን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ቅልውላው እስራኤል ቃዛ ንዲፕሎማሲ ኣሜሪካ ይፍትኖ ከም ዘሎ ተገሊጹ። ኣብ ዝሓለፈ መዓልታት ኣብ ማእከላይ ምብራቕ ዑደት ከካየድ ዝቐነየ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ነቶም ብሓማስ ጅሆ ተታሒዞም ንዘለዉ ንምፍታሕ ስምምዕ ክግበር ዝጽውዕ ኣብ ተል ኣቪቭ ኣብ ጎደናታት ዝወጹ እስራኤላውያን ሰልፈኛታት ኣእዳዉ ሒዙ ገዝኦም ክምለሱ ንሰርሕ ኣለና ክብል ተሰሚዑ። እዚ ካብ ላዕለዋይ ዲፕሎማት ኣሜሪካ ንህዝቢ እስራኤልን ቀዳማይ ሚኒስተር ናታንያሁን ዝተዋህበ ሓያል መልእኽቲ እዩ ነይሩ። ኣሜሪካ ነቶም ጅሆ ዝተታሕዙ ምፍታሕ ዘኽእል ስምምዕ ምቁራጽ ተኹሲ ክግበር ብተወፋይነት ክትደፍእ ጸኒሓ እያ። ብኻልእ ኣዘራርባ እቲ መልእኽቲ ኣሜሪካ ነቲ ኲናት ዋላ እኳ ጽኑዕ ቅድመ ኩነት እንተሃለዎ ደው ከተብሎ ትፍትን ኣላ። ኣሜሪካ ብሰንኪ እቲ ኣብ ቃዛ ተራእዩ ዘይፈልጥ ቅልውላውን ብዘስካሕክሕ መልክዑ ዝዓቢ ዘሎ ቁጽሪ ዝሞቱ ሲቪላትን ኣብ ውሽጢ ሃገርን ዓለምን ዝወርዳ ከቢድ ጸቕጢ እናዓበየ ይመጽእ ኣሎ። ፕሬዚደንት ጆ ባይደንን ሚስተር ብሊንከንን ንቓዛ ዝያዳ ሓገዝ ንኸተእቱን ንነዊሕ እዋን ዝጠመተ መጻኢ እቲ ግዝኣት ዘረጋግጽ ውሕስነት ዝህብ ውጥን ክቐርብ ኣብ ልዕሊ እስራኤል ክገብርዎ ዝጸንሑ ጸቕጢ ብግልጺ እናትረርዎ ካብ ዝመጹ ሰሙናት ኣቑጺሩ ኣሎ። እቲ ቅልውላው እናዓመቐ ኣብ ዝመጻሉ እዋን ግን ደረት ጽልዋ ኣሜሪካ እናነጸረ መጺኡ። ኣብ ዝሓለፈ ሰሙን ኣሜሪካ ንተግባራት እስራኤል ኣንፈት ንምትሓዝ ኣብ ባይቶ ጸጥታ ሕቡራት ሃገራት ክትሰርሕ ተራእያ እያ። እዚ ድማ ምልክት ናይቲ እናዓበየ ዝመጽእ ዘሎ ቁጥዐ ፕሬዚደንት ባይደን ምዃኑ ይግለጽ። እቲ ብኣሜሪካውያን ዝተነድፈ እማመ ውድብ ሕቡራት ሃገራት ኣብ ቀረባ እዋን ኣብ ቃዛ ከቢድ ጥሜት ክህሉ ከም ዝኽእል ኣብ ዘጠንቀቐሉ ዘሎ እዋን እዩ። እስራኤል ናብ ቃዛ ዝያዳ ሓገዝ ክተእቱ ድማ የጽውዕ ኣሎ። እዚ ድማ ነቲ ሓማስ ጅሆ ንዝሓዞም ክፈትሕ ተኹሲ ደው ክብል ዝብል ብቐጠር ዝካየድ ዘሎ መስርሕ ሽምግልና ዝድግፍ እዩ። ብዘይካዚ እስራኤል ኣብታ ልዕሊ 1.4 ሚልዮን ተመዛበልቲ ፍልስጤማውያን ዝነብሩላ ከተማ ራፋሕ እተካይዶ ወተሃደራዊ መጥቃዕቲ ዓለም ለኻዊ ሕጊ ዝጥሕስ ክኸውን ከም ዝኽእል ብምጥቃስ መጥቃዕቲ ከይተካይድ እውን ዘጠንቅቕ እዩ። እቲ ውሳኔ ሩስያን ቻይናን ብዘለወን መሰል ቀውፊ ስለ ዝነጸገኦ እዩ ፈሺሉ። ብሊንከን ዓርቢ ድሕሪ ቀትሪ ኣብ መዓርፎ ነፈርቲ ቤን ጉሪዮን ኣብ ዝሃቦ መግለጺ፣ እተን ነዚ ዝገብራ ሃገራት ምስቲ ትሕዝቶ ዝኾነ ርክብ ዘይብሉ ምኽንያት ከምኡ ምግባረን ብምግላጽ ኮኒኑ። መጥቃዕቲ ራፋሕ ንእስራኤል ዓለማዊ ደገፍ ከስእና ከም ዝኽእል እውን ኣጠንቂቑ። እቲ መጥቃዕቲ ንዝያዳ ሰላማውያን ሰባት ንሓደጋ ሞት ዘቃልዕ እዩ። ኣብ ቀረባ ሰብኣዊ ሓገዛት ዝያዳ ዕንወት ከስዕብ እዩ። እስራኤል ካብ መላእ ዓለም ዝያዳ ንኽትንጸልን ንነዊሕ ዝጸንሕ ጸጥታን መርገጺኣን ኣብ ሓደጋ ከተእቱን እያ ክብል ብሊንከን ብትሪ ተሓሳሲቡ። ኣብ መንጎ መራሕቲ ኣሜሪካን እስራኤልን ዘሎ ፍልልይ እናዓበየ ኣብ ዝኸደሉ ዘሎ እዋን፣ ቤንያሚን ናታንያሁ ንገምጋም ብሊንከን መልሲ ሂብሉ። እቲ መጥቃዕቲ ራፋሕ ብደገፍ ኣሜሪካ ክንገብሮ ተስፋ እገብር ኢለዮ ነይረ። እንተ ደኣ ኣድልዩና ግን በይንና ክንገብሮ ኢና ኢሉ። እዚ ግን ዋላ እኳ ጸቕጢ እንተተገበረት፣ ነታ ዓባይ ሃገር ዘግልል ዘሎ መርገጺ ምዃኑ ይግምገም። ፍሉይ ሓይሊ ዲፕሎማሲ ኣሜሪካ በቲ ብሊንከን ኣብ ዝሓለፈ ሰሙን ኣብ ኤውሮጳ፣ ኤስያ፣ ማእከላይ ምብራቕን ነቲ ዘሎ ቅልውላው ንምዕጋት ዘካይዶ ዘሎ ጻዕሪ ክረአ ይከኣል እዩ። እንተኾነ እቲ ጻዕሪ ኣብ ዲፕሎማስያዊ ኣሜሪካ ግርምቢጥ ምዃኑ እዩ ዝንቀፍ። ኣሜሪካ ናብታ ቀንዲ መሓዛ እስራኤል ኣጽዋር እናሰደደት፣ በቲ ካልእ ድማ እቲ ወተሃደራዊ ስጉምቲ ዘውርዶ ሲቪላዊ ስቓይ ንምቅላል ጻዕሪ ክትገብር ትረአ ምህላዉ ተጋራጫዊ ምዃኑ እዩ ዝቐርብ ዘሎ ወቐሳ። ብውድብ ሕቡራት ሃገራት ዝድገፍ ዳህሰሳ ውሕስነት መግቢ ኣብ ሰሙን እዚ ዝቐረበ ጸብጻብ፣ ኣብ ቃዛ 1.1 ሚልዮን ህዝቢ ምስ ኣዕናዊ ጥሜትን ዓጸቦን ተፋጢጡ ከም ዘሎ ዘመልክት ኮይኑ፣ ኣብ ሰሜን ቃዛ ክሳብ ግንቦት ኣብ ዘሎ ግዜ ከቢድ ሓደጋ ሰብ ዝፈጠሮ ጥሜት ከም ዝህሉ ሓቢሩ። ቁጽሮም እናወሰኸ ዝኸይድ ዘሎ ፖለቲከኛታት ኣሜሪካ እውን ኣብዚ ጉዳይ ብዓውታ ክዛረቡ ይስምዑ ኣለዉ። ኣብ ሰሙን እዚ ጉጅለ ሰኔተራት ዲሞክራትን ኣስታት 70 ዝኾኑ ሰበ ስልጣን ኣሜሪካ፣ ዲፕሎማሰኛታትን ወታደራዊ መኮንናትን ነበር፣ እስራኤል ሰብኣዊ ሓገዝ ናብ ቃዛ ምድራት እንተቐጺላ፣ ፕሬዚደንት ባይደን ቀረብ ኣጽዋር ንምቁራጽ ክሓስበሉ ከም ዘለዎ ጸዊዖም። እስራኤል ኣብ ጉዳይ ምክፋል እኹል መግቢ ንቓዛ ውድብ ሕቡራት ሃገራት ክትወቅስ እያ ትስማዕ። ሕቡራት ሃገራት ነዚ ምሉእ ብምሉእ ዝነጸጎ እኳ እንተኾነ፣ እስራኤል ግን ኣብ መፈተሺ ነቑጣታት ዝግበር ገደብን ኣብ ልዕሊ ሓለዋ ፖሊስ ቃፍላይ መካይን ረድኤት ዝግበር መጥቃዕትን ኣካል ናይቲ ንሓማስ ንምውጋድ እትገብሮ ጎስጓስ ገይራ እያ ተቕርቦ ትፍትን ዘላ። ብሊንከን ኣብ ማኒላ ርእሲ ከተማ ፊሊፒንስ ኣብ ዝሃቦ መግለጺ፣ ኣብ ቃዛ ዘሎ ናይ ጸጥታ ባዶነት ንመጻኢ እቲ ግዝኣት ኣመት ዝህብ እዩ። ከመይ ኢሉ እዩ እስራኤል ነቲ ዘቕርቦ ሓሳባት ንኽትቅበሎ ከእምን ዝኽእል ዝብል ሕቶ ቀሪብሉ። ንሱ ሓማስ ኢዱ እንተሂቡ እቲ ስቓይ ጽባሕ ከብቅዕ ከም ዝኽእል ሓቢሩ። ይኹን ግን ዝያዳ ሰብኣዊ ሓገዝ ክኣቱ ክፍቀድ ከም ዘለዎ ደጊሙ ኣረጋጊጹ። ነቲ ሕቶ ክምልስ እንከሎ ንመጀመርያ ግዜ ኣብ ጉዳይ ጥሜት ዝምልከት ብሕቡራት ሃገራት ዝቐረበ ጸብጻብ ድጋፍ ሂቡ። 100 ሚእታዊት ህዝቢ ቃዛ ኣብ ከቢድ ደረጃ ስቓይ ዘይውሕስነት መግቢ እዩ ዘሎ። ምሉእ ህዝቢ ኣብ ከምዚ ዝበለ ደረጃ ክወድቕ ንመጀመርታ ግዜ እዩ ኢሉ። መብዛሕትኡ ዑደት ብሊንከን ኣብ ምሕደራ ቅልውላው ዘድሃበ እዩ ነይሩ። ናብ ቃዛ ሓገዝ ንምእታው፣ ነቶም ጅሆ ዝተታሕዙ ንምውጻእን መወዳእታ ናይቲ ግጭት ንምርግጋጽ። እዚ ድማ ከምታ ሓማስ ብ7 ጥቅምቲ ኣብ ልዕሊ እስራኤል ዘካየዶ መጥቃዕቲ ድሕሪ ሕጂ ክድገም ከም ዘይክእል ምርግጋጽ ኣብ ዝብል ዘተኮረ እዩ ነይሩ። ማዕረ ማዕረኡ ድማ ድሕሪ ኲናት ብዛዕባ ዝህሉ መጻኢ ንምውጣን ይጽዕር ኣሎ። ኣሜሪካ በዓል መዚ ፍልስጤም ንቓዛ ከመሓድር ትደሊ። እዚ ኣብ 1990ታት ኣብ ስምምዓት ኦስሎ ዝተመስረተ ናብ 2007 ብሓማስ ካብ ቃዛ ዝተባረረን ኣካል እዩ። ኣሜሪካውያን ኣብ ማእከላይ ምብራቕ ዓቢ ዋጋ ዕዳጋ ክገብሩ ዝኽእሉ ኮይኑ እዩ ዝስምዖም። ንሳቶም ነቲ ህላወ ክልተ ሃገራት ዝብል ነቶም ኣብ ምዕራባዊ ገማግም ምብራቓዊ ኢየሩሳሌምን ቃዛን ዝርከቡ ፍልስጤማውያን ዘመሓድር ነጻ መንግስቲ፣ ካብ ወተሃደራዊ ህላወ ነጻ ዝኾነ፣ ኣብ ጎኒ ውሕስነታት ዝተረጋገጸ እስራኤል ንዝብል እማመ እዮም ዝኽተሉ። እቲ ዳግማይ እትህነጽ ቃዛ በቲ ብዓለም ለኻዊ ደረጃ ዝድገፍ በዓል መዚ ፍልስጤም ክትምራሕ፣ እዚ በዓል መዚ ድማ ብገንዘብ ከምኡውን ስዑዲ ዓረብ እትርከበን ሃገራት ዓረብ ዝሰልጠኑ ሓይልታት ጸጥታን ዳግማይ ህይወት ክትረክብ ተስፋ ይግበር። ኣብ ርእሲ እዚ ስዑዲ ዓረብ ንእስራኤል ኣፍልጦ ክትህብ፣ እዚ ድማ እታ ሃገር ኣብቲ ዞባ ንምውህሃድ ኣብ እትገብሮ ጻዕሪ ዝሕግዝ ኮይኑ፣ ነዊሕ ብእስራኤላውያን ክድለ ዝጸንሐ ዕላማ እዩ። ከም ኣማሲኡ ድማ ስዑዳውያን ምዕቡል ኣጽዋር ምስ ኣሜሪካ ዝግበር ውዕል ጸጥታን ብኣሜሪካ ዝድገፍ ንሲቪላዊ መዓላ ዘገልግል ኒውክሌራዊ ጸዓትን ክረኽቡ እዮም። ብርግጽ እዚ ዘይከኣል ዓቢ ጥሙሕ ዝመስል። ኣሜሪካውያን ኣብ ማእከላይ ምብራቕ ኣብ ዘመናዊ ታሪኽ እቲ ዞባ ዝኸፍአ ደም ምፍሳስ ኣብ ዝረኣየሉ ዘሎ እዋን፣ ኣብ ማእከላይ ምብራቕ ዘሎ ዕላማታቶም ንምዕዋት ኣብ ዝህሉ ተኽእሎታት ሰነፋት ኣይኮኑን። ብውሕዱ 65 ሬሳታት ስደተኛታት ኣብ ጃምላዊ መቓብር ሊብያ ከም ዝተረኽቡ ሕቡራት ሃገራት ሓቢሩ። ኣብ ሊብያ ብውሕዱ 65 ሬሳ ስደተኛታት ዝሓዘ ጃምላዊ መቓብር ከም ዝተረኽበ ሃገራዊ ውድብ ስደተኛታት ኣፍሊጡ። ኩነታት ሞቶምን ዜግነቶምን ክሳብ ሕጂ ከም ዘይተፈልጠን ብበረኻ ኣቢሎም ናብ ማእከላይ ባሕሪ ገጾም ክሰግሩ ብዝፈተኑሉ እዋን ሞይቶም ክኾኑ ከም ዝኽእሉ እውን እቲ ኣህጉራዊ ስደተኛታት ገሊጹ። እቲ ኣካል ኣስዒቡ በቲ ዝተረኽበ ነገር ብዓሚቕ ከም ዝተሰናበደ ገሊጹ። ሊብያ ነቲ ክስተት ትምርምር ከም ዘላ ዝገለጸ IOM፣ እቲ መቓብር ኣብ ደቡባዊ ምዕራብ ሊብያ ከም ዝተረኽበ ሓቢሩ። ወሃቢ ቃል IOM፣ ነፍሲ ወከፍ ጸብጻብ ናይ ሓደ ዝጠፍአ ስደተኛ ናይቶም መልሲ ዝደልዩ ሰባት ወይ ድማ ሓዘን ናይቲ ክሳራ ኣፍልጦ ዝህቡ ሓዘንተኛታት ስድራ ቤት ዝውክል እዩ ኢሉ። እቲ ወሃቢ ቃል ወሲኹ፣ ዋጋ ዘይእኹል ስጉምቲ ኣብቲ እናወሰኸ ዝኸይድ ዘሎ ሞት ደቂ ሰባት ስደተኛታት ዘሰክፍ ኩነታት ርኡይ እዩ ኢሉ። እቲ ዘሕዝን ፍጻሜ ዘይሕጋዊ ዝውውር ደቂ ሰባት ንምግታእ ዝተወዳደበ መልሲ ከም ዘድሊ ዘጉልሕ ምዃኑ IOM ኣፍሊጡ። ሊብያ ካብተን ቀንዲ መበገሲ ነጥብታት ማእከላይ ባሕሪ ሰጊሮም ናብ ኤውሮጳ ክኣትዉ ዝፍትኑ ስደተኛታት እያ። ኣብ ጀኔቫ ዝመደበሩ IOM ተወሳኺ ሰበ ስልጣን ሊብያን ካልኦት ትካላት ሕቡራት ሃገራትን ነቶም ሬሳታት ብኽብሪ ከም ዝተሰጋገሩ ከረጋግጹ ጸዊዑ። እዚ ጃምላዊ መቓብር ዝተረኽበ ኣብ ገማግም ባሕሪ ሊብያ ዝተበገሱ ብውሕዱ 60 ስደተኛታት ሓንቲ ናይ ጎማ ጃልባ ኣብ ባሕሪ ሜዲተራንያን ጸገም ኣጋጢማ ድሕሪ ምማቶም እዩ። IOM ኣብ መጀመርታ ናይዚ ወርሒ ኣብ ዝሃቦ መግለጺ፣ ኣብ 2023 ጥራይ ኣብ መስመራት ስደት ብውሕዱ 8,000 ሰባት ሞይቶም። እቲ ኣብ ሊብያ ንዝተጸገሙ ሰባት ሰብኣዊ ሓገዝ ዝህብ ትካል ሕቡራት ሃገራት፣ እቲ ኣሃዝ ካብቲ ኣቐዲሙ ዝነበረ ዓመት ብ20 ሚእታዊት ከም ዝወሰኸ ገሊጹ። ወሃቢ ቃል IOM፣ ነፍሲ ወከፍ ጸብጻብ ናይ ሓደ ዝጠፍአ ስደተኛ ናይቶም መልሲ ዝደልዩ ሰባት ወይ ድማ ሓዘን ናይቲ ክሳራ ኣፍልጦ ዝህቡ ሓዘንተኛታት ስድራ ቤት ዝውክል እዩ ኢሉ። ዙላ ሜዲካል ስፔሻሊስት ኣገልግሎታ ድሕሪ ምስፋሓ ወግዓዊ ጽምብል መኽፈቲ ከም ዝተገብረላ ተገሊጹ። ብሰንበት ዕለት 10 ወርሒ 3 2024 ኣብ ካምፓላ ኡጋንዳ ተደኪና ስራሓ ከተካይድ ዝጸንሐት ዙላ ሜዲካል ስፔሻሊስት ዝተባህለት ማእከል ጥዕና ኣገልግሎታ ድሕሪ ምስፋሓ ወግዓዊ ጽምብል መኽፈቲ ከም ዝተገብረላ ተገሊጹ። ዙላ ኣብ ከተማ ካምፓላ ኣብ ከባቢ ካንሳንጋ ትርከብ ትካል ጥዕና እያ። ኣብ ወርሒ 2 ናይ 2022 ምስ መሻርኽቲ ብምዃን ማእከል ጥዕና ዙም ብዝብል ስም ተመስሪታ ክትዓዪ ድሕሪ ምጽናሕ፣ እቲ ዝነበረ ሽርክነት ኣብ ወርሒ 11 2023 ምስ ኣብቅዐ፣ ዙላ ሜዲካል ስፔሻሊስት ብዝብል ስም ብሓድሽ ኣወዳድባ ተወዲባ ኣገልግሎት ኣብ ምሃብ ትርከብ። ዙላ ብዝተፈላለየ ዓውድታት ሕክምና ፍሉይ ክእለት ብዘለዎም ክኢላታት ዝምራሕ ጥዕናዊ ኣገልግሎት ትህብ ዘላ ማእከል ጥዕና እያ። ወግዓዊ ጽምብል መኽፈቲ ዙላ ሜዲካል ስፔሻሊስት ሰንበት ዕለት 10 ናይዚ ወርሒ ኣብ ሰዓታት ድሕሪ ቀትሪ ብድምቀትን ብልዑል ስነ ስርዓትን ተኻይዱ። ኣብቲ ኣጋጣሚ ሜዲካል ዳይሬክተር ዙላ ሜዲካል ስፔሻሊስት ዶክተር ዮዲት ዘካርያስ ምስዛ ትካል እዚኣ ዘላሊ መደረ ኣስሚዓ። ዶክተር ዮዲት ንኣመሰራርታ፣ ህልው ኩነታት፣ ራእይ፣ ተልእኾን ክብርታት ዝሃሰሰ ዝርዝራዊ ሓበሬታ ድሕሪ ምቕራባ፣ ኣብ ዙላ ልዕሊ ሞያ ኣገልግሎት ፍወሳ ኣድህቦ ዝግበረሉ ሰብኣዊ ሓልዮት እውን ወሲኻ ገሊጻ። ብተወሳኺ ኣብቲ ኣጋጣሚ ናይ ኒዮናታል ዩኒት ክፍሊ፣ ፍሉይ ክንክን ናጽላታት ተጀሚሩ ከም ዘሎ እውን ኣበሲራ። ንመደረ ዶክተር ዮዲት ስዒቡ ብኣላይት መደብ ንዕዱማት ምስ ትምህርታዊ ድሕረ ባይታን ተመክሮ ስራሕን ሰብ ሞያ ዘላለይ ዝርዝራዊ መደብ ቀሪቡ። ወኪል ምምሕዳር ከተማ ካምፓላ KCCA ኣቶ ሪቻርድ ኦኬሎ ንኣገዳስነትን ኣበርክቶን ብሕታውያን ትካላት ጥዕና ብሓፈሻ ንዙላ ድማ ብፍላይ ዘመልክት መደረ ኣስሚዑ። ሓላፊ ህዝባዊ ጉዳያት ኤምባሲ ኤርትራ ኣቶ ኢብራሂም ሓሰን ኣብ ዘስምዖ መደረ ብኤርትራውያን ዜጋታት ዝውነን ውልቃዊ ንግዳዊ ዋንነትን ወፍርታትን ምስሊ ኤርትራውያን ኣብ ሃገር ኡጋንዳ ብእወታ ዝጸሉ ክተባባዕ ዝግብኦ ተግባር ምዃኑ ገሊጹ። ኣብዚ መደረ እዚ ወከልቲ ኤምባስን ኮሚኒቲን ኤርትራ፣ መራሕቲ ሃይማኖት፣ ወከልቲ ምምሕዳር ከተማ፣ ወከልቲ ኤምባሲ ኤርትራ፣ ወኪል ማሕበረ ኮም ኤርትራውያን ኣብ ኡጋንዳን ዕድመ ዝተገብረሎም ኣጋይሽን ተረኺቦም ነይሮም። ክሳብ ሎሚ ኣብ ኡጋንዳ ካብ 10 ዘይውሕዳ ብኤርትራውያን ሓካይም ዝእለያ ኣብያተ ማእከላት ጥዕና ከም ዘለዋ ኣብ ዝተፈላለየ እዋን ክግለጽ ተኻኢሉ እዩ። እምበኣርከስ ዝኸበርኩም ተኸታተልትና ናይ ሰዓት እዚ ዜናዊ መሰናድኦ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።